زحقوس سبر حبريتا كان مأخلاي مبرق يسمع الله لو ميويد مرخب تحفشت عالمنا زاتوا حبريتا حق انت داخوينو أبزغط قلو معالتا زحقوس زينا نملع عالم كسمعي كبلا قليت أنا اللوا أمانقو حبرات منقستات أمريكان إسلاماويت ريبابليك إيرانن نواوا رح زغط ألا نملع هقرات عالم كتباوت الواز سعب خوينات مأخلاي مبرق مولي بمولي دون موالز عالم ميسترا ودبلوماسا ومن كسغاس بأماي زغطرني أمريكا أبالات دهن نستساتفلو سافينا كدما مدلوا سرحات بميستر خكايد كم تنحا عالم لخوان مرخب تحفشات تبتيبنا اللوا سينين منجتات بمتكاسا وزوط سبر حبريتا أبزح لفتقاتاتلتي سومنا استخايدنا سلام تعارتات بمولኦም هاندا بستفتر وتادراو ግጭት ከቋርጹ ድሕር ምጽንሖም ሕጅግና ናፈረ በጽሖም ኣለው ክብል ገሊጽሎ ኣብዚ ሕጂ ሰዓት ኣብ መንጎ ኢራንን ኣሜሪካን 900ታዊ ስምምዕ ከም ዝተበጽሐነት ጉዳይ በቀረባ ዝከታተላ መራኸብ ተሓፋሻት ጸብጸባ ኮይነን እቲ ድርድር ኣብ ጀኔቫ ከም ጀመረውና መልኪተን ይርከባ ኣለዋ ነሲዕ ውት ኩናት ከም ዘብቃዕ ዘብሰርና ሓባር መሰማምዕ ክታም ንምእጋድ ብርክት ዝበልኒ ኣሜሪካ ሰሙያ ድሕንነት ናብ ናይ ስዊዘርላንድ ዲፕሎማሲያዊት ከተማ ጀኔቫ ብዝለዓለ ቁጽሪ ኣትዮም ሰራሓቶም ከም ጀመሩ ተመልኪቱ ዘሎ ኮይኑ ግን ኣስካ ሕጂ ብዛዕባ ዝኩነታት ካብ ወገን ኢራን ዝወጽዕላው መረጋገጽ የለን ሓደና ኢራን ዲፕሎማት ዋና ከተማ ኦስትሪያ ቪየና ነዝ ታሪካዊ ስነ ስርዓት ካሊ መማረጽት ኮይና ተራእያ ክብሉ ተሰሚዕም ኣለው እዚ ስምምዕ ዝፍረም ተዳኣ ኮይኑ ኣብ ቪየና ተዝኸውን ሕጉሳቲና ክብሉ እውን ገሊጾም ኣለው ግን ድማ ኣብ ቀርባ ናይ ኣሜሪካ ወታደራዊት ሄሊኮፕተር ብናይ ኢራን ድሮን ተሃሪማ ሙዳቃ ሰሙናት ዝወሰደ እዚ ናይ ሰላም ዘተታት ሕጂ እውን እንተኾነ በብዕለቱ ብዘጋጥሞ ወታደራዊ ግጭት ምክንያት ምፍራስ ከጋጥሞ ከም ዝኽእል ተሓቢሩሎ እዚ ከምዚ ኢሉ እንከሎ ፕሬዚደንት ኣሜሪካ ዶናልድ ትራምፕ ምስ ኢራን ዝግበር ውዕሊ ከም ዝተዛዘመ ከወርድዎ ዝሓሰብዎ መጥቃዕቲ ከም ዝሰርዝዎ እውን ኣብ ዝገለጽሉ እዋን ቀዳማይ ሚኒስትር እስራኤል ቤንያሚን ኔታንያሁ ናይ ሃገሮም ዕቱብ ወታደራዊ ቅዋም ዘርኢ ተሪር መግለጺ ኣውጽኦም ይርከቡ ኔታንያሁ ብቤት ጽሕፈቶም ኣቢሎም ኣብ ዘውጽዎ መግለጺ ኣነ ቀዳማይ ሚኒስትር እስራኤል ዝካዕ ዘለኹ ኢራን መሳርሒ ኒውክሌር ንኽትዓጥቕ ኣይፈቅድን እየ ክብሉ ገሊጾም ኣለው ኔታንያሁ ብምውሳኽ ኣነን ፕሬዚደንት ትራምፕን ብዛዕባ ብሔራዊ ናይ ድሕንነት ጉዳይ ፍጹምን ሙሉእን ስምምዕ ኣለና ክብሉ ገሊጾም ኣለው ቀዳማይ ሚኒስትር እስራኤል ቤንያሚን ኔታንያሁ ብምውሳኽ ናይ ኢራን ኒውክሌራዊ መደባት ንምቁራጽ ዝሓለፈ ዓመታት ዓብይ ወታደራውን ዲፕሎማሲያውን ፖለቲካውን ቃልሲ ኣካይደ ነይራ ኢራን ስካ ሕጂ እስራኤል ሙሉን ንምጥፋእ ዘኽእላ ናይ ኒውክሌር ቦምባ ቅድሚ ነዊሕ እዋን ተዓጢቃ መሃለወት ነይራ ግና ድማ ኣነ ስለ ዘለኹን ከይተዓጥቕ ገይረያ እየ ብምባል ሕጂ እውን ኣነ መራሒ እስራኤል ኮይነ ስካዕ ዘለኹ ዝኽገሃድ ኣይደልን እየ ኢራን መሳርሒ ኒውክሌራይ ክትዓጥቕን እያ ክብሉ ገሊጾም ኣለው እዚ ከምዚ ኢሉ እንከሎ ኣብ ማእኸላይ ምብራቕ ዝተወልዐ ኩናት ካልኦት ናይቲ ዞባ ሓያላን ሃገራት ብዝለዓለ ኩነታት ንክስሓባ ይገብር ከም ዘሎ ይፍለጥ ፕሬዚደንት ቱርክ ረሲብ ጣይብ ኤርዶጋን ኣብ ፓርላማ ንኣርቃቂ ሕጊ ሃገር ኣብ ዘስምዕዎ መደረ ሰራዊት እስራኤል ኣብ ሶርያን ሊባኖስን ዘካይዶም ዘሎ ደብዳብ ነፈርቲ ኣብዚ ሕጂ ሰዓት ንብሔራዊ ድሕንነት ቱርኪ ብቐጥታ ዝፈታተን ደረጃ ብምውጽሑ ድሕሪ ሕጂ ብስቕታይ ንሓልፎም ክብሉ ገሊጾም ኣለው ኤርዶጋን ናይ እስራኤል ተግባራት ብዕቱብ ብምኹናን ተተዛረቡ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣባላቱ ኣብ ሊባኖስን ሶርያን ዝፍጽሞም ዘሎ መጥቃዕትታት ኣብዚ ሕጂ ሰዓት ነቲ ጉዳይን ቱርኪ ብቐጥታ ስጋኣት ናብ ዝኾነሉ ኩነታት ዓብይሎ ክብሉ ገሊጾም ዝኾነ ይኹን ሰብ ኣብ ባሕሪ ሜዲትራንያን ናብ ሓደገኛ ወታደራዊ ምንቅስቓስ ከኣቱ የብሉን ናይ እስራኤል እኩይ ተግባር ናይ ቱርኪ መሰላት ዝጥሕስ እንተደኣ ኮይኑ ግን ግብረ መልሲ ናብ ልዕሊ እስራኤል ንምዝናብ ድልዋቲና ክብሉ ተሰሚዕሎ ቱርኪ ድሕነታ ዘስግእ እንተደኣ ኮይኑ ቱርኪ ናብቲ ኩናት ዘይትጽንበረሉ ምንም ዓይነት ምክንያት የለን ክብሉ እውን ኣረጋጊጾም ኣለው እዚ ናይ ኤርዶጋን ሓያል ፈኸራ ሲዒቡ ቀዳማይ ሚኒስትር እስራኤል ቤንያሚን ኔታንያሁ ብውፁፅ መልሲ ይብሎ ብቋንቋ ዕብራይስጥ ኣብ ዘውፅዕላዊ መግለጺ መራሒ ቱርኪ ጸረ ሰብኣውነት ዘለዎ ውልቀ መላኺ ክብሉ ብተሪር ቃላት ነቒፎም ኣለው ኔታንያሁ ኣብ መግለጺኦም ኣብ ልዕሊ ኩርዳውያን ገበናት ምጽናት ዓሌት ዝፍጽም ናይ ግብረ ሽበራ ኣካላት ዝድግፍ ህዝብታት ሃገሩ ዝዓፈነን ናይ ፖለቲካ ተቃወምቲ ናብ ቤት ማእሰርቲ ዝሰድድ ውልቀ መላኺ ኤርዶጋን ንእስራኤል ብዛዕባ ስነ ምግባር ክሰብካ ይኽእልን እዩ ክብሉ ተሰሚዕሎ እስራኤል ናይ ዓለምና ዝለዓለ ስነ ስርዓት ዘለዎ ናይ እስራኤል ምክልኻል ሰራዊት IDF ኣብ ልዕሊ ኢራንን ኣብቲ ዞባ ዘለዎ ካልኦት ሓይልታትን ዝወስዶ ዘሎ ስጉምትታት ሓይሉ ክቕጽል ቱርኪ ናብ ዝግጭት ክትጽንበር እንተዳኢላ ዋጋ ክትከፍል እያ ክብሉ ገሊጾም ኣለው እዚ ናይ ፕሬዚደንት ኤርዶጋንን ቀዳማይ ሚኒስትር ኔታንያሁ ዳርባ ቃላት ብዝምልከት ዝተሓተቱ ፕሬዚደንት ኣሜሪካ ዶናልድ ትራምፕ እንትምልሱ ኤርዶጋን ዝፈትዎ ዓርከይ ምዃኑ ክገልጸልኩም ደሊ ምስ ቱርክ ምንም ዓይነት ወታደራዊ ግጭት ንኸይፍጠር ብቴሌፎን ደው ኢለ ከዘራርቦ እየ ክብሉ ገሊጾም ኣለው እዚ ከምዚ ኢሉ እንከሎ ትራምፕ ኣሜሪካ ቅልጡፍን ቀታልን ስርሒት ብምክያዳ ንመራሒ ቬንዙዌላ ጉጅለ ትሬንድ ኣራጓ ከም ዝቐተለት ገሊጹ ኣብ መርበብ ሓበሬታ ምንቅስቓስ ጦርነፋት ጉጅለታት ዝከታተል ትካል ምስ ኢራን ርክብ ዘለዎ ጉጅለ ሰርሰርቲ መርበብ ወይ ሃከርስ ናይተን ትካላት ጸጥታ ኣሜሪካ ዝኾና CIAን FBIን ስርዓተ ድሮናት ብምስባር ንዋንጫ ዓለም ዒላማ ከም ዝገበረ ገሊጹ እቲ ሰርች ቱ ኣይደንቲፋይ ኢንተርናሽናል ቴሮሪስት ግሩፕ ዝተባህለ ትካል ኣሜሪካዊ ዘውፅኦ መግለጺ ሃንዛላ ዝተባህለ ጉጅለ ብድሮን ኣዋርሒ ዝተቐረጹ ስእልታትን ሓበሬታታትን ክረክብ ከም ዝኽኣለ ፍሊጡ ኢሉ እዩ ተዛሪቡ እቶም ሰርሰርቲ መርበብ እተን ድሮናት ኣብ እዋን ስርሒታት ጸረ ሽብር ገጽ ሰባትን ቁጽር ሰሌዳ
መካይን ዝፈሊ ቴክኖሎጂ ከም ዘለዎን ገሊጾም ኣለው ፌደራላዊ መንግስቲ ኣሜሪካ ዙርያቶም ውድድራት ዋንጫ ዓለም ዝካየደሎም ስታዲየማት ፖሊስን ወኪላት ኤፍቢአይን ብምውፋር ሓለዋ ይገብር ኣሎ ፍቃድ ዘይብለን ድሮናት ድማ ከይንቀሳቀሳ ተኸልኪለን እየን ሚኒስትር ፍትሒ ኣሜሪካ ቅድሚ ሕጂ ምስ ኢራን ርክብ ዘለዎም ወገናት ናይ መርበብ ሓበሬታ መጥቃዕቲ ክካየድ ከም ዝኽእላ ጠንቂቁ ነይሩ ሃንዛላ ዝተባሃለ ጉጅለ ካብ ድሮናት ዝተሰርቁ እዮም ዝበሎም ስእልታትን ቪድዮታትን ይፋ ዝገበረ ክኸውን እንከሎ ትካላት ጸጥታ ኣሜሪካ ግን እተን ድሮናት ብሓቂ ተጠሊፈን ምዃነን ኣብ ሕቶ ኣትይዎም ኣሎ እቲ ንጥርንፋት ጉጅለታት ዝከታተል ትካል ከም ዝበሎ ድማ ካብቶም ይፋ ዝኾኑ ቪድዮታት እቲ ሓደ እቲ ምጥላፍ ኣብ ታሕሳስ 2024 ፖሊስ ሶፍትዌር ናይ ሓደ ትካል ኣብ ዝተጠቐመሉ እዋን ከም ዝተፈጸመ የምልክት እቲ ሰርሳር መርበብ ጉጅለ ሃንዛላ ብወገኑ ዝሓለፈ ወርሒ መጋቢት ናይቲ ዳይሬክተር ኤፍቢአይ ዝኾነ ካሽ ፓቴል ብሕታዊ ኣካውንት ብምስባር ናይቲ ውልቀ ሰብ ብሕታዊ ስእልታትን ካልእ ሓበሬታታትን ኣካፊሉ እዩ ሚኒስትር ወፃኢ ጉዳያት ኣሜሪካ ኣባላት ናይ ሰርሳር መርበብ ጉጅለ ዝተጠቐሙ ሰባት ክስካብ $20 ሚልዮን ዝበፅሕ ሽልማት ንምሃብ ቃል ኣትይሎም ኣብ ኤርትራ ዓለማዊ ባዮቴክኖሎጂን ህዝባዊ ጥዕናን ምትእስሳር ዶክተር መንግስት ባይሩ ብዛዕባ ናይ ሕክምናዊ ነብሰ ተኣማንነት ዘምርሕ መንገዲ ኤርትራ ዶክተር መንግስት ባይሩ ኤርትራዊ ኣሜሪካዊ ሓኪም ግብረሰናይ ተሓጋጋዝ መስራቲ ፕሬዚደንትን ዋና ፈጻሚ ዳይሬክተር ናይቲ ባዮ ይሳዋ ዝተሰመየ ናይ ባዮቴክኖሎጂ ኩባንያ ኮይኑ ኣብ ዓውዲ ስነ ህይወት ልዕሊ 13 ዓመታት ዝዘለቐ ኣህጉራዊ ናይ ኣመራርሓ ተመክሮ ዘለዎ ክኢላ እዩ ኣብ ስራሕ ዘመኑ ዓበይቲ ናይ ባዮቴክኖሎጂ ተበግሶታትን ናይ ቢልዮናት ዶላር ንግዳዊ ስራሕትን ዝመርሐ ክኸውን እንከሎ ንሕክምናዊ ትምህርትን ዓለማዊ ጥዕናን ዘለዎ ጽኑዕ ተወፋይነቱን ዓቂቡ ይርከብ ኣብዚ ምስ ጋዜጠኛ ሚኒስትር ዜና ኤርትራ ሳብሪና ሰሎሞን ዘካየዶ ቃለ መሕተት ዶክተር መንግስት ካብቲ ልሙድ ናይ ሰብኣዊ ሓገዝ ሕክምናዊ ልኡኽ ወጻኢ ኣብ ኤርትራ ነባር ርእሱ ዝኻለ ስርዓት ጥዕና ንምህናፅ ዘኽእል ረኣዩ የቕርብ ብመንገዲ ፕሮጀክት ምጥፋዕ ዕውርነት ምስ ሚኒስትር ጥዕናን ቤት ትምህርቲ ሕክምናን ስነስንን ኦሮታን ብምስራሕ ኣብ ክንዳዊ ናይ ወጻኢ ክኢላታት ምውካል ነቲ ፍልጠትን ቴክኖሎጂን ኣብ ውሽጢ ሃገር ንምዕቃብ ውሽጣዊ ክኢላታት ኣብ ምስልጣን የተኩር ማእከላይ ትሕዝቶ ሰርሑ ሆስፒታል ዓይኒ ብርሃን ዓይኒ ከም ዘዋዊ ማእከል ብሉጽነት ንምምስራት እዩ ናይ ነዊሕ እዋን ዕላምኡ ድማ ነቲ ሆስፒታል ብናይ ዓለም ደረጃ ዘለዎ ቴክኖሎጂ ምዕጣቅ ብናይ ውሽጢ ሃገር ናይ ስፔሻላይዜሽን መደባት ሰልጠኑ ኤርትራውያን ሓኻይም ዓይኒ ምፍራይ ከምኡውን ኤርትራውያንን ካብ ጎረባብቲ ሃገራት ዝመፁ ሕሙማትን ከገልግል ዝኽእል ኣብ ዓለም ተወዳዳሪ ዝኾነ ናይ ዓይኒ ክንክን ስርዓት ምፍጣር እዩ ዶክተር መንግስት ብተወሳኺን ተመክሮን ዓለማዊ መርበብን ኤርትራውያን ኣብ ወፃኢ ዝነብሩ ኣገዳስነት የጉልሕ ብመንገዲ ከም ማሕበር ጥዕና ኤርትራውያን ኣሜሪካውያን ዝበሉ ውድባት ኣቢሉ ሕክምናዊ ትምህርቲ ንምድልዳል ቴክኖሎጂ ንምስግጋርን ትሕተ ቅርፂ ጥዕና ንምምሕያሽን ኣብ መንጎ ክኢላታት ኣብ ወፃኢ ዝነብሩ ኤርትራውያንን ትካላት ኤርትራን ውዱብ ናይ ምትሕብባር ስራሕ ንክህሉ ይጣበቕ ካብቲ ብመጥባሕቲ ሞያን ትኽለት ኮርንያ ርእየት ምምላስ ወፃኢ ዶክተር መንግስት ንምንካይ ስንክልና ዓይኒ ከም ሓደ ድኽነት ዝፈትሕን ፅሬት ህይወት ዘመሓይሽን ሰፊሕ ናይ ልምዓት ስትራቴጂ ገይሩ እዩ ዝርኦም ንመጻኢ ክትምት ከሎ ኤርትራ ናይ ዓይኒ ሕክምናዊ ቱሪዝም መባፅሒት ክትከውን ሆስፒታል ዓይኒ ብርሃን ድማ ብደቂ ሃገር ክኢላታት ዝመሓደርን ብኣህጉራዊ ምትሕብባር ዝድገፍን ቀዳማይ ዞባዊ ማእከል ክኸውን ይምነ እዚ ከምዚ ኢሉ እንከሎ ኤርትራ መላእ ኣፍሪቃ ነቲ ኣብ ግዜ መጥባሕቲ ዓይኒ ምራኽ ዝትካል ሰብ ስራሕ ሌንሳታት እተፍሪ ዘላ እንኳ ሃገር እያ ጀነራል ምግበይ ሃይለ ከም ህዝቢ ንህላወና ዓርሰ ውሳነናን መጻኢናን ንቃልስ ኣለና ቃልስና ድማ ፍትሓውን ቅንዑን ክብል ተዛሪቡ ሃይልታት መኸተ ግንባር ምዕራብ ምስ ህዝብን ምምሕዳርን ከተማ ሸራሮን ወረዳ ታሕቲ ኣድያቦን ህልው ኩነታት ጠሚቶም ዘትዮም ኣብቲ ቦታ ዝተረኸቡ ጀነራል ምግበይ ሃይለ ጸረ ህዝቢ ትግራይ ዝኾነ ስርዓት ብልጽግና ኣብ ልዕሊ ሰራዊትና መጥቃዕቲ ድሮን ኣካይድ እዩ በዚ ዝንብርክኽ ሰራዊት ኮነ ህዝቢ ከምዘየለ ገሊጾም ከም ህዝቢ ንህላወና ንመሰር ርእሰ ውሳነናን መጻኢ ዕድልና ንምግሃድ እንገብሮ ቃልስና ሕይል እምበር ቃልስና ይኽበስን ድማ ኢሎም ሕጂ ተጋሩ ኣብ ወሳን ናይ ቃልሲ ምዕራፍ ኣለና ዝበለ ጀነራል ምግበይ ናሃለዋትናን ድሕንነትናን እንገብሮ ቃልሲ ንኽዕወት ከም ተጋሩ ሕብረት ከም ዘድሊ ሓቢሮም ማንም መጺኡ ከንበርክኸኩም የኽረግፀኩም እየን ዝበለና ሓይሊ ፍጹም ኣይንቕበልን ደምናይዞም ስዋኣትና ከንቱ ኣይተርፍን ዝበለ ጀነራል ምግበይ ሃይለ ህዝባዊ ተልእኾም ኣብ ሽቱእ ንምብጻሕ ድማ ክንሰርሕ ኢና ኢሎም ኣዛዚ ኣርማ 13 ተጋድላይ ጸጋይ ማርክስ ብግዲኦም ኣብ ቃልሲ መስዋእቲ ምኽፋል ኣሎ ንሕና ንቃለስ ዘለና ኣብ ከተማ ሸራሮ ናይ መጀመርያ ስዋኣትና ከም ተጋዳላይ ንርአ ኣማረ ታረቀ ጃዕፈር ኣልጋነሽን ካልኦትን ዝተሰውኡ ዕላማ ሕድሮም ከይንዕብርን ኢልና ንቃለስ ነይርና ለምውን መስዋእቲ ዘጋጠሞም ሕድርዞም ስዋኣት ከይጠልሙ ምዃኑ ሓቢሩ ዋና ማሓዳር ዞባ ሰሜን ምዕራብ ተጋድላይ ወልደ ብርሃ ገብረ ጻዲቅ ሕድርዞም ሰማዕታት ከይጠለምና ዕላማኦም ኣብ ሽቱእ ንምብጻሕ ዝያዳ ህልኽ ወነ ጽንዓትን ክንሕዚ ይግባእ ኢሎም ሰራዊትናን ህዝብናን ምምሕዳርናን ዘርኣዮ ቁርፀኝነት ጽንዓት ወነ ህልኽን ጅግንነትን ኣብ ታሪክ ቃልሲ ተጋሩ ዋጋ ዝወሃቦ ምዃኑ ሓቢሮም ተወከልቲ ህዝቢ ከተማ ሸራሮን ወረዳ ታሕቲ ኣድያቦን ንሕና ከም ህዝቢ እዚ እኩይ ተግባር ይሕርነና እምበር ኣየንበርክኸናን ሕጁን ኣብ ጎኒ ሰራዊትና ኮይና ንዝተዋሃበና ተልእኾ ንምፍጻም ድልዋት ኢና ኢሎም ከም ሓበሬታን ርክብን ከተማ ሸራሮ
ሓላፍ ሃገራዊ ድሕነት ኢትዮጵያ ብዛዕባ ኤርትራ ዝሃቦ ቲያትራውን ፈጠራውን ክስታት ሓቅነት ከም ዘይብሉ ሚኒስተር ዜና ኤርትራ ገሊጹ። ዳይሬክተር ሃገራዊ ስልያን ኣገልግሎታት ጸጥታን ኢትዮጵያ ሬድዋን ሁሴን ኣብ ኣልጀዚራ ተላፊኑ ኣብ ዘውፅኦ ጽሑፍ ሕወሓት ብድፊት ኤርትራ ብዝቐረባ መዓልትታት ኣብ ልዕሊ መንግስቲ ኢትዮጵያ ውግእ ክኸፍት ይዳለሎ ክብል ኣጠንቂቕሎ። ኣብቲ ምስ ኣመኻሪ ቀዳማይ ሚኒስትር ኣብይ ኣሕመድ ዝኾነ ጌታቸው ረዳ ብምዃን ብእንግሊዝኛ ዝጸሓፍዎ ዓንቀጽ ኤርትራ ንዕጡቓት ፋኖን ሕወሓትን ትድግፍ ኣላ ክብሉ ወቒሶም። ፕሬዚደንት ኢሳያስ ኣፈወርቂን ስምምዕ ፕሪቶርያ ተቃውሞ ከም ዝነበረ እውን እቲ ብሓሙስ ዝወፅእ ጽሑፍ ክልቲኦም ሰበስልጣን ይኸስስ። ብደገፍን ምትብባዕን ኣስመራ ዝርከብ ኣካል ሕወሓት ኣብ ዝቐረባ መዓልትታት ኣብ ልዕሊ ፌደራላዊ መንግስቲ ኢትዮጵያ መጥቃዕቲ ክፍኑ ወሲኑ ኣሎ ኢሎም ብቐጥታዊ ደገፍ ኤርትራ ዓብዪ ዕጡቕ ሓይሊ ምኽታት ምስልጣንን ምዕጣቕን ቀፂሉ ኣሎ ብምባል ነቲ ኣብ ክልል ትግራይ ስልጣን ተቆጻጺሩ ዘሎ ሕወሓት ከሲሶም ኣለዉ። እቲ ዝኾነ ጭቡጥ መርትዖ ዘየቕረበ ትንተና እቶም ብኤርትራ ዝምእከሉ ዝበሎም ሓይልታት ሕጂ ኸ ካልእ ግጭት ንምውላዕ ኣብ ኣስመራ፣ መቐለ፣ ሱዳንን ስቱርን ዘይስቱርን ኣኼባታት የካይዱ ከም ዘለዉ ይጠቅስ። ኣብ ዝቐረባ መዓልትታት ብሕወሓት ዝምራሕ ቤት ምክሪ ሓደ ኣዋጅ ክተት ንምጽዳቕ ይዳሎ ከም ዘሎ ምንጭታት ሓቢሮም ነይሮም። እዚ ከምዚ ኢሉ እንከሎ ስርዓት ብልጽግና ፕሬዝደንታዊ ስርዓት ንምእዋጅ ምድላዋት ከም ዝወድእ ዝተረኸበ ሓበሬታ ይርድእ። ብልጽግና የውይይት ኮሚሽን ዝብል መሰጋገር ዝኾነ ኮሚሽን ብምምስራት ንፕሬዝደንታዊ ስርዓት ዝኸውን ሓድሽ ሕገ መንግስቲ የዳሉ ከም ዝነበረን ሕጂ ግን ንምእዋጅ ከም ዝተዳለወ ምሁር ፖለቲካ ዶክተር ሚልኬሳ ኣሰፋ ዝወፅእ ምስጢራዊ ሓበሬታ የርድእ። ብመሰረት ሓበሬታቶም ምሁር ፖለቲካ ኣብይ ኣሕመድ ሕገ መንግስቲ ኢትዮጵያ ብፕሬዝደንታዊ ማለት እውን ብኣህዳዊ ስርዓት ከም ዝትክኦ ንምእዋጅ ትልሚ ከም ዝሓዘ ኣብ መስከረም ውሽጢ ከም ዝኸውንን ገሊጽሎም። ኣብይ ኣሕመድ ቅድሚ ኣህዳዊ ስርዓት ምእዋጅ ግን ሕወሓት ክጠፍእን ስምረት ፓርቲ ትግራይ ክተመሓድርን ክገብር ከም ዝወሰነ ዶክተር ሚልኬሳ ኣሰፋ ገሊጽሎም። ካብ ካልኦት ምንጭታት ዝተረኸበ ሓበሬታ ከም ዝገልጸውን ኣብይ ኣሕመድ ኣብ ጉዳይ ትግራይ ዝኽተሎ ዘሎ ስትራቴጂ ናብ ትግራይ ዝኣቱ ኩሉ ዓይነት ቀረብ ከም ዝዕጾ ብምግባር ህዝቢ ትግራይ ብቁጠባ ክዳኸምን ብስእነት ምግብን መድሓኒትን ህዝቢ ትግራይ ክሳቐ ብምግባር ከም ዝኾነ ተገሊጹ። ስለዚ ድማ ኣብይ ኣሕመድ ህዝቢ ትግራይ ሕጂ ዘለዎ መልክዕ ነዊሕ ግዜ ክጸንሕ ብምግባር በዓልቲ ህዝቢ ብጥሜትን ስራሕ ስእነትን አንጸርጢሩ ኣብ ልዕሊ ሕወሓት ክዕምጽ ምግባር ከም ዝኾነ ተሓቢሩ። ይኹን እምበር እዚ ትልሚ ኣብይ ኣሕመድ ሕጂ ሓደጋ ከም ዘጋጠሞ ተገሊጹ። ኣብ ልዕሊ ህዝቢ ትግራይ ዕፅዋን ክባን ብምፍጻም ነዊሕ ግዜ ትግራይ ኣዳኺምካ መንብርካ ዝብል ትልሚ ከም ዘይሰርሕን ሰራዊት ትግራይ ኣብዚ ክረምቲ መጥቃዕቲ ከም ዝጅምርን ከም ዝገምገመ ተሓቢሩ። ስለዚ ድማ ሰራዊት ትግራይ ኣብ ልዕሊ መጥቃዕቲ ክኸፍት ኢሉ ዝደምደመን ድሮናት ክረምቲ ከም ዘይሰርሓ ዝተረድአ ኣብይ ኣሕመድ ቅድሚ ክረምቲ ምእታው ብድሮናትን ነፈርትን መራሕቲ ትግራይ መሰረተ ልምዓት ትግራይን ብምጥቃዕ ትግራይ ምቁፅጻር ዝብል ትልሚ ከም ዝሓዘ ተሓቢሩ። ስለዚ ድማ ኣብይ ኣሕመድ ዝዋጋእ ሰራዊት ዘይብሉ ምስ ትግራይ ዘሎ ጉዳይ እውን ብድሮንን ነፈርቲ ውግእን ክውድኦ ትልሚ ዘውፅእ ክኸውን እንከሎ ትግራይ ፈሊኑ ምውቃዕ ድማ ደገፍቲ ትግራይ ምስ ዝበሃላ ኤርትራ፣ ግብፂ፣ ሱዳንን ዝተኸፈለ መስዋዕቲ ተኸፊሉ ግዜያዊ ዕርቂ ክፍጸም ኣለዎ ዝብል ውሳነ ከም ዝወሰነ ሸሊኹ ዝወፅእ ሓበሬታ የርድእ። ውሪት ኣትሌት ጉዳፍ ጸጋይ ኣብ ውድድራት ከይትሳተፍ ተኣጊዳ። እታ ናይ 4 ወርሒ እገዳ ተወሲኑላ ዘሎ ጎያይት ቅድሚ ውድድርን ድሕሪ ውድድርን ብዝተገበረላ መርመራ ዝተኸልከለ ሓይሊ ዝድሊ መድሓኒት ከም ዝወሰደት ብዓለም ለኻዊ ትካል ጸረ ምሕሰኒ መድሓኒት ብምርጋጽ እዩ ነቲ መቕጻዕቲ ተዋሂባ ዘላ። እቲ መድሓኒታዊ ኣካላት ዘሎ መጠን ኤስትሮጅን ንምጉዳልን ንመንሽሮጦብ ንምክልኻልን ዝውዕል እዩ። ኣብ ዝሓለፈ ጥሪ እቲ መድሓኒት ንዘጋጠማ ጥዕናዊ ኩነታት ንምሕካም ከም ዝተኣዘዘላ ብምምጓት ሰነዳትን መርትዖታትን ኣቕሪባ ነይራ። ኣብ ለካቲት እውን ነቲ መድሓኒት ከም ፍቃድ ፌደሬሽን አትሌቲክስ ዓለም ክትረክብ ሓቲታ ነይራ። ጓል 29 ዓመት ጉዳፍ ኣብ 2022 ተሸላሚት ወርቂ ሜዳልያ 5000 ሜትሮ ክትከውን ከላ ኣብ ውድድር ኦሎምፒክስ 2020 ንሃገራ ነሓስ ተዓወተት እያ። ኣብ 2023 እውን 10000 ሜትሮ ተዓዊታ ነይራ። እቲ ተወሲኑላ ዘሎ መቅጻዕቲ ካብ ሰነ እስካዕ መስከረም ጸንሕ እዩ። እጅዋን ኩላትና ከም ኤርትራውያን ክትሕበን ግባአና ሓንቲ ጋዜጣ ናይ ግብፂ ዝፀሓፈቶ ጽሑፍ እንታይ ይብል ኤርትራ ካብ ግዜ ብረታዊ ቃልሲ ኣትሒዛ ብዝሃነፀቶ ዘይፀዓድ ሓይሊ ባሕሪ ናይ ኤርትራ ኣብዚ ሕጂ እዋን ብቴክኖሎጂን ብሳይነስን ዝተዓጥቀ ሓያል ኣብ ቀርኒ ኣፍሪቃ ተወዳዳሪ ዘይብሉ ሓይሊ ባሕሪ 100% ቀይ ባሕሪ ኣውሒሱ ዝኸይድ ዘሎ እንድሕር ሃልዩ ኮይኑ እቲ እንኮ ናይ ኤርትራ ሓይሊ ባሕሪ ይትረፍ ንናቱ ዘሎ 1200 ኪሎ ሜትር ገማግም ቀይሕ ባሕሪ ከምኡ ከዓ 350 ደሴታት ሙሉ። ስለዚ ክቡራት ተኸታተልቲ መንግስቲ ኤርትራ ሱቅ እንዳበለ ይስርሑ ዝሰርሕ ብጣዕሚ እቲ ዝኸይድ ዘሎ እንድሕር ዳርኢናዮ ዋላ ብዝሓለፈ እዋን ሓይሊ ባሕሪ ኤርትራ ኣብ ፖርት ሱዳን በፂሑ ነይሩ። ንምንታይ ፖርት ሱዳን በፂሑ እንድሕር ዳኢልና እቲ ናይ ሱዳን ኩነታት ዝነበረ ኣዝዩ ሕማቕ ኣብ ዝነበረሉ ኩነታት እቲ ናቱ ቀይሕ ባሕሪ ሸፊኑ ኣብ ናይ ሱዳን ዝኾነ ነገራት ንከይፍፀም ከዓ ብቀይሕ ባሕሪ
ሓለዋታት ንሱዳን ይሕግዝ ከም ዝነበረ እውን ኣብቲ ጽሑፍ ይገልጽ ማለት እዩ መሰረት ካብ እሙናት ምንጭታትና ረኺብናዮ ዘለና ሓፂር ሓበሬታ ኤርትራ ኣብ ሓፂር እዋን ዳሳስ ነዳድን ጋዝን ክትፍለም ምዃና እዩ ተሓቢሩ ዝርከብ ዘሎ እዚ ዜናታት ንዓና ንኤርትራውያንን ንሃገርና ኤርትራ ዓብይን ዘሐጉስን ኮይኑ ይርከብ መንግስቲ ኤርትራ ኣብ ዝተፈላለዩ ኣጋጣሚታት ክሳብ ዝሓለፈ ሓደ ወርሒ ንኩባንያታት ናይ ደቡብ ኮርያን መንግስቲ ናይቲ ሃገርን ኩባንያታት ናይ ካልኦት ሃገራትን ኣብ ኤርትራ ብምእታው ዳሳሳት ነዳድን ጋዝን ከካይዳ ዕድመ ከቕርብ ፀኒሕናሎን ግዜን ሰዓቱን ኣኺሉ ሃገርና ኤርትራ ነቲ ኣብ ገማግም ባሕሪ ኣሎ ዝበሃል ነዳድን ጋዝን ዳሳሳት ተካይደሉ ሰዓት ኣቲ ይርከብ ኤርትራ ኣብ ጉዳይ ዕደና መስሕብ ኮይና ትርከባላ ዝተፈላለዩ ዓበይቲ ኩባንያታት ናይ ሃገራት ወፃኢ ኣብ ኤርትራ ንጥፈታት ዕደናን ዳሳሳትን እናካየድ ይርከቦ ተወሰኽቲ ዓበይቲ ኩባንያታት ናብ መንግስቲ ኤርትራ ናይ ስራሕ ወረቓቕቲ እትዮም እናተጸበዩ ዝርከብ ዘለውን ብቁፅሪ ውሕዳት ኣይኮኑን እዚ ኣብ ኤርትራና ዝካየድ ከምዚ ዓይነት ዳሳሳት ናይ ጋዝን ነዳድን ኣብ ቁጠባ ኤርትራ ዝህሎ ኣስተዋፅኦ ቀሊል ኣይኮነን ምክንያቱ ገማግም ባሕሪ ናይ ኤርትራ ብጋዝን ነዳድን ሃብታም ከም ዝኾነ ኣብ ዝተፈላለዩ ኣጋጣሚታት ክግለጽ ፀኒሑ እዩ